ኣብ ዝኾነ ይኹን ግዘን ሰዓትን ኣብ ዝኾነ ዓድን ከባብን መብዛሕትኡ ሰብ ዝጭነቖ ሓደ ዓይነት ጭንቀት ኣሎ። ንሱ እውን ሰብ እንታይ ይብለኒ ዝብል ኣረኣእያ እዩ። እዚ ነገር እዚ ኸዓ ንብዙሓት ሰባት ካብ ሓሳቦምን ሕልሞምን መሰናኽል ፈጢሩ ከውድቖም ይረአ። ሰብ እንታይ ይብለኒ ዝብል ኣረኣእያ ብኽልተ መንገዲ ከፊልካ ምርኣይ ይከኣል። ምኽንያቱ ኣብ ህይወት ከምቲ ልክዕ ብርሃን እናሃለወ ጸላም ዝትካእ፣ ኣብዚ እውን ሰብ እንታይ ይብለኒ እናበልካ ምሽቑራር ሕማቕ እዩ። ግና ኸዓ እትሰርሖ ስራሕ ሕማቕን ዘይንቡርን እንተ ደኣ ኮይኑ፣ ሰብ እንታይ ይብለኒ ይኸውን ኢልካ ካብቲ ክትሰርሖ ዝሓሰብካዮ ክትቁጠብ ይግብኣካ። ብርግጽ እዚ ዘለናሉ ግዘ ብሰብ ዓይኒ እንተ ደኣ ኮይኑ ዝተበላሸወ እንድዩ። ምኽንያቱ ሎሚ ሓደ ሰብ ጽቡቕ ሰርሐ፣ ሕማቕ ሰርሐ፣ ካብቲ ስርሑ ሕማቕ ነገር ዝረኣየሉ ግዜ እዩ በዚሑ። ነዚ እየ ኸዓ ብዛዕባ ሰባትን ሰብ እንታይ ይብለኒ ዝብል ኣረኣእያ ክነርሕቆ ኣለና ዝብል ዘለኹ። ፍቕሪ ኣብ ዓለምና ካብ ዘለዉ ነገራት እቲ ዝኸበደን እቲ ሓያል ዝተባህለን እዩ። ፍቕሪ ክመጽእ እንተሎ ሃንደበት እዩ ምጽእ ዝብል። እንተሒዙካ ኸዓ ንምውጽኡ ዝኸበደ ነገር እዩ። ዋላ ንስኻ ካብቲ ፍቕሪ ክትርሕቕ እንተደለኻ፣ እቲ ፍቕሪ ግን ኣይሰደካን። በዚ ኸዓ ወይ በቲ ዝሓዘካ ፍቕሪ ይጎድኣካ፣ ወይ ከዓ እቲ ዝኣተኻዮ ፍቕሪ ኣስሚጡ ጽቡቕን ደስ በሃልን ሓድሽ ህይወት ይፈጥረልካ። ከምቲ ኣብ ሓደ ኩዕሾ ሜዳ ጸወታ እንተሃልዩ፣ እቲ ሰብ ሰለስተ ነገር ይጽበ፣ ወይ ክስዕር፣ ወይ ክሰዓር፣ ወይ ከዓ ማዕረ። ነዚኦም እናሓሰበ ይኣቱ። ኣብ ፍቕሪ ኸዓ ክልተ ነገር ኣሎ። ሓደ ዘፍቀረ ሰብ ነታ ዘፍቀራ ኸይዱ እንተሓታ ክልተ ነገር ይጽበ፣ እሺ ወይ ከዓ እምቢ ዝብሉ ቃላት። ብሓፈሻ ግን ፍቕሪ ንደቂ ሰባት ካብ ፈጣሪ ዝተዋሃበ ምቁር ውህብቶ እዩ። ውህብቶና ተቐቢልና ንጥቀመሉ ንነብሮ ዶ ዝብል ግን ንዓና ይምልከት። ክልተ ወድን ጓልን ነይሮም። እዚኦም ምንም ብዛዕባ ሰብ ዘይግድሶም ኮይኖም፣ ፍቕሮም ግን ንኹሉ ዘቕንእ እዩ ነይሩ። ናይዚኦም ሕጽር ዝበለት ዛንታ ከዝንትወልኩም። እዋኑ መስከረም እዩ ነይሩ። እዚ ወቕቲ ኩሉ ካብ ዕረፍቲ ናብ ስራሕ ዝምለሰሉ ወቕቲ እዩ። ብፍላይ ከዓ ኣብ ዝሓለፈ ዓመት ተመረቕቲ ዝነበሩ ስራሕ ናብ ምድላይ ዝንከራተትሉ ግዘ ብምንባሩ፣ እታ ከተማ ጭንቕንቕ እዩ በዚሕዋ። እቲ ሓደ ናፍቲ እንትብል፣ እቲ ሓደ ኸዓ ንበዚ እናበሉ መንገዲ ኣመና ተጨናነቐ። ብፍላይ ከዓ ኣብ ሊስታ መለጠፊ ቦታታት ዘሎ በዝሒ ሰብ እንትረአ ብጣዕሚ እዩ ዝገርም። ሎማዓንቲ ከም ቀደማ ናይ ወርሒ መስከረም ፀሓይ ብንግሆኡ ክተቃጽል እያ ጀሚራ። ኤፍሬም እውን ከምቲ ማንም ሰብ ስራሕ ንምድላይ ብንግሆ ካብ ገዝኡ ወፀ። ኤፍሬም ዝተመረቐ ኣብ ዝሓለፈ ዓመት ብምንባሩ፣ እዛ ወርሒ ብስራሕ ምድላይ ከርተት ይብል ኣሎ። እቶን ዶክመንትታቱ ኣብ ኢዱ እንጠልጢሉ የማን ጸጋም ዝተለጠፈ ወረቓቕቲ እናረአየ ይኸይድ። ኣብቲ ናይ ሊስታ ቦታ እንተበጽሐ፣ ብበዝሒ ሰብ ምኽንያት እታ ሊስታ መለጠፊት ቦታ ኣይትረኣይን። ሾሊኹ ናብ ውሽጢ ብምእታው እውን ሓድሽ ነገር እንተረአየ፣ ግና ኸዓ እተን ወረቓቕቲ ኣብ ዝሓለፈ መዓልቲ ተለጢፈን ዝነበራ እየን ነይረን። በታ ዝኣተዋ ቀስ ኢሉ ብምውጻእ ናብ ካልኦት ናይ ሊስታ ቦታታት ከደ። ግና ምንም ነገር ክረክብ ኣይከኣለን። ሎማዓንቲ ምርር ምስ በሎ፣ ናብ ዝረአዮ ናይ ስራሕ ቦታታት እናኣተወ ባዕሉ ክጥይቕ ጀመረ። ምስታ ፀሓይን ድኻምን ተሓዋዊስዎ ክስመት እዩ ተኸዲኑ። ሙሉእ መዓልቲ ኣብ ምንክርታት ውዒሉ ምንም ነገር ከይረኸበ ምሸታ ምሸቱ ናብ ገዝኡ ተመለሰ። ኣዲኡ ዕድሚኣ ደሓን ስለ ዝነበረ ኩሉ ነገሩ እያ እትርድአሉ። ከምዚ ኣብ ስራሕ ምድላይ ውዒሉ ከይረኸበ ክመጽእ እንተሎ ኸዓ ከይስምዖ ብዝብል ቀልድታት እናፈጠረት ተስሕቆ። ንሱ እውን ዘሎ ጭንቀቱ ንድሕሪት ገዲፉ ምስ ኣዲኡ እናሰሓቐ ቡኑ እናሰተየ ይምሺ። ብኸምዚ ዓይነት መንገዲ እውን ብዙሕ ክደክምን ተስፋ ክቆርጽን ጀመረ። ዝተመረቐሉ ሜካኒክ ብምንባሩ ሎሚ ካብ ኣብ ሊስታ ዝተለጠፉ እናረኣኻ ምውዓል። ባዕሉ ነቶም ጋራጃት እናኸደ ይሓቶም። ግና ሕዚ እውን ምንም ክረክብ ኣይከኣለን። ሓደ መዓልቲ ብንጉሂኡ ተስአ እሞ ክዳውንቱ ተኸዳዲኑ ካብ ገዝኡ ወፀ። እቲ መዓልቲ መድኃኔዓለም ብምንባሩ ናብ እንዳ መድኃኔዓለም ቤተ ክርስቲያን ብምኻድ ተሳለመ። ተደፊኡ እውን ዘድልዮ ኩሉ ብመልክዕ ጸሎት ንፈጣሪኡ ለመነ። ካብቲ ቤተ ክርስቲያን ወፂኡ ናብ ገዝኡ ኸደ። ቁርሱ ቆራሪሱ ረፋድ ናብ ስራሕ ምድላይ ከም ኣመሉ ወፀ። እዛ መዓልቲ ግን መድኃኔዓለም ጸሎቱ ዝሰምዖ ይመስል። እናዘረ ነቶም ሰብ ጋራጃት ስራሕ እንትሓቶም የለን እናበሉ ይሰድዎ። እናዘረ እናዘረ ኣብ ሓንቲ ናይ መኪና ጋራጅ ከደ እሞ ስራሕ እንተሃልዩ ጠየቖም። ኣብዚ እውን እቶም ኣብኡ ዝጸንሑ ስራሕ የለን ኢሎም ሰደድዎ። ናብ በሪ ውፅእ ምስ በለ ሓንቲ ምልክዕቲ ጓል ኣንስተይቲ ጸውዐቶ። ንሱ ኩሉ ሓሳቡ ኣብ ስራሕ ስለ ዝነበረ ስራሕ ዶ ይህልዋ እናበለ ቅርብ እንትብላ ኣቕሓ ነይሩኒ ናብ መኪና ኣዳይበኒ ክትብል ሓተተቶ። ኤፍሬም እውን እሺ ኢሉ ነቲ ኣቕሑ ባዕሉ ጸዓዕነላ እሞ ኣመስገነቶ። ክኸድ እንትብል ንቕድሚት እንተ ደኣ ኮይኑ ንኽትማልኦ ነገረቶ እሞ ናብ መኪና ኣትዩ ምኻድ ጀመረ። ካብቲ ጋራጅ ክወፅእ ስለ ዝረአየቶ ኸዓ ኣብኡ እንታይ ይገብር ከም ዝነበረ ሓተተቶ። ንሱ እውን ብግልጺ ስራሕ ደልዩ ከም ዝኸደን የለን ከም ዝበለ እውን ኣሕፂር ኣቢሉ ተዛረባ። ንሳ እውን ካብ ኣዘራርብኡ ሪኣ ሓዘነትሉ እሞ እቲ ጋራጅ ናይ ኣቦኣ ከም ዝኾነን ንሳ ከም እትዛረበሉን ነጊራቶ። ኤፍሬም ነዚ ምስ ሰምዐ ብጣዕሚ ደስ በሎ። ገና ነቲ ስራሕ ከይረኸበ እንተሎ ከምስግና ጀመረ። እንተ ንሳ ግና ብምሉእ ምትእምማን ስልኪ ቁፅሩ ተቐቢላ ኣብቲ ዝደልዮ ቦታ ኣውሪዳቶ ኸደት። ከም ዘይቀደሙ ገጹ ብርሃን መሲለን እየን ነይረን። ናብ ገዛ እቱ ምስ በለ ኣዲኡ ገጹ ርእይ ኣቢላ ስራሕ ረኺቡ እንተ ደኣ ኮይኑ ሓተተቶ። እንተ ንሱ ግና ተስፋ ኸይህባ ብዝብል ከም ዘይረኸበ ፍዝዝ ኢሉ ነገራ። ከም ቀደሞም እውን እናሰሓቁ ቡና እናሰተዩ እናሃለዉ ስልኩ ጸውዐት። ነታ ሞባይል ኣልዕል ኣቢሉ መን ከም ዝደወለት እንተረአየ እቲ ስልከ ይፈልጦን ነይሩ። ንሳ እያ ትኸውን ኢሉ ብተስፋ ምስ ኣልዐሎ ከም ግምቱ እታ ጓል ንሳ ኾነት። ድሕሪ ዝተወሰነ ሰዓታት ከዓ ኣቦኣ እሺ ከም ዝበላን ካብ ጽባሕ ስራሕ ክጅምር ከም ዝኽእልን ነገረቶ። ብጣዕሚ ተሓጐሰ። ናይ ወዳት ሓጓስ ዝረአየት ኣዲኡ ስልኪ ወዲኡ ክሳብ ትሓቶ ሓጸጸት። ንምስጋና ዝኾኑ ቃላት እናደርደረ ኣመስገና። ዕላሎም ወዲኦም ስልኪ ዓጽዎ። ኣዲኡ እንታይ ከም ዝረኸበ እንትትሓቶ ስራሕ ከም ዝረኸበ ውላዳ ተዛረባ። ንሳ ድማ ብዕልልታ መሬት ሓንቲ ገበረታ። ደሓር ደስ ኢልዎም ቡኖም እናሰተዩ ንጽባሒቱ ንግሆ ናብቲ ቦታ ኸይዱ ስራሕ ጀመረ። ካብ ትርጉም ኣብ ዘይብሉ ከርተት ኢልካ ደኺምካ ምውዓል፣ ኣብ ስራሕ ደኺምካ ምውዓል ጽቡቕ ምዃኑ ተረድአ። ስራሕ ውዒሉ ምሸታ ምሸቱ ገዝኡ እንትኣቱ እታ ጓል ደወለትሉ እሞ ስራሕ ከመይ ነይሩ ኢላ ሓተተቶ። ንሱ እውን ብሳላኣ ስራሕ ጀሚሩ ናይ ስራሕ ሰብ ከም ዝኾነ ደጊሞ መስገና። እቲ ዘድንቕ ነገር ሹማ ዘይፈልጣ ብምንባሩ ሽዑ እዩ ሓቲትዋ። ስማ እውን ሰላም እያ ትበሃል። ድሕሪ ናይቲ ናይ ስራሕ ውዕሎ ናብ ናቶም ኣትዮም ሓደ ሓደ ዕላላት ኣዕለሉ። በዚ ዝጀመረ ስራሕን ርክብ ክልቲኦምን ኩሉ ግዜ መዓልቲ መዓልቲ ድሕሪ ካብ ስራሕ ምምላሱ ብስልኪ የዕልሉ። ሓለ ሓሊፉ ናብቲ ስራሕ ቦታ ትኸይድ ስለ ዝነበረት እውን ምስኡ ጽቡቕ ኣዕሊሎም ትምለስ። ሰላም ኣብቲ ቦታ ካብ ዝሰርሑ ሰባት ዋላ ብዙሕ ግዜታት ይግበሩ እምበር ምስ ሓደ ቀሪባ ኣይትፈልጥን። ምስ ኤፍሬም ግን ኣብ ሓጺር ግዜ ብኸምዚ ምቅርራባ ግን ንገሊኦም ኣግሪሙሎም፣ ንገሊኦም ከዓ ቅንኢ ፈጢሩሎም እዩ። ንሶም ግና ምንም ከይመሰሎም ኣብታ ዝመጸታ ኣብ መኪና ኣትዮም ኮፍ ኢሎም እናሰሓቁ እናቐለዱ እናተጻወቱ ጽቡቕ ዕላል እናዕለሉ ይጸንሑ እሞ ንሳ ወፂኣ ትኸይድ፣ ንሱ ከዓ ናብ ስርሑ ይምለስ። ኤፍሬም ቀዳምን ሰንበትን ዕረፍቲ ብምዃኑ ኩሉ ግዜ ቀዳምን ሰንበትን እናተራኸቡ ደስ በሃልን ዘይርስዓን ግዜ የሕልፉ። ኣብዚ ግዘ ክልቲኦም ከይሓሰብዎ ናብ ሓያል ፍቕሪ ኣተዉ። ግና እዚ ስምዒት ኣይፈልጥዎን ነይሮም። ፍቕሮም ከይገላለጹ እናፈርሑ ኸኣ በበይኖም ፍቕሮም ዓትዒቶም ይነብሩ። ግና ኸኣ ፍቕሪ ባዕሉ ሓያል ስለ ዝኾነ ሓደ መዓልቲ ሰንበት ካብ ከተማ ርሕቕ ኢሎም ክዘናግዑ ምስ ወጹ ከይሓሰብዎ ብስምዒት ተሰዓዓሙ። ሽዑ ክልቲኦም ኣብ ውሽጦም ፍቕሪ ከም ዘሎ ብምእማን ብነጻነት ከም ዝፋቐሩ ተዘራረቡ። ካብታ ዕለት ከኣ እቲ ኣብ ውሽጦም ተሓቢኡ ዝነበረ ስምዒት ብምውጽኡ ጽቡቕ ፍቕሪ መስረቱ። ሰብ እንታይ ይብለና ዝብል ኣተሓሳስባ ኣብ ክልቲኦም ውሽጢ ኣይነበረን። በቃ ንሶም ጽቡቕ እዩ ኢሎም እንተኣሚኖም ካብ ምግባር ዓዲ ኣይውዕሉን። ኣቦኣ ንዓኣ ብጣዕሚ ሃፍታም ስለ ዝኾነ ብዙሕ ሰብ እዩ ዝፈልጦ። ካብ ሃፍቱ ንላዕሊ ግን ዝፍለጥ ንዝሓሰቦ ነገር ንድሕሪት ዘይብል ምዃኑ እዩ። ኤፍሬምን ሰላምን ፍቕሮም ብግልጺ ብምግባር ዝበዝሕ ግዘ ብሓደ እዮም ዘሕልፍዎ። ኣብ ከተማ ውሽጢ እናሰሓቑ እናተቓለዱ ይኸዱ። እዚ ተግባሮም ንፍቕሪ ዝፈልጥ ሰብ ብጣዕሚ እዩ ዘቕንእ። ቅርሺ ዘየጣፍእ ስለ ዝነበረ ዝሰርሖ ይቑጥብ እዩ ነይሩ። ብሓደ ክኾኑ ከለዉ እውን ዝጥቀምዎ ብናታ ገንዘብ ብምዃኑ ንሱ ካብ ወጻኢታት ምውጻእ ዝተቖጠበ እዩ። ብኸምዚ ክልቲኦም ጽቡቕ ፍቕሪ እናሕለፉ እናሃለዉ ናይ ክልቲኦም ነገር ኣብ እዝኒ ኣቦኣ በጽሐ እሞ ብጣዕሚ ተናደደ። ዘናደዶ ምኽንያት እውን ምስኡ ምስ ዘይምጥን ሰብ ብምዃና እዩ ነይሩ። ኣቦኣ ዝሓሰቦ ዝነበረ ምስ ከምኡ ዝበለ ወዲ ሃፍታም ንኸመርዕዋ እዩ ነይሩ። ግን ብጎኒ ካሊእ ምስ ሰምዐ ንኤፍሬም ጸዊዑ ካብኣ ንኽርሕቕ ኣጠንቀቖ። ኤፍሬም እውን ንሰላም ምስ ነገራ ናብ ኣቦኣ ኸይዳ ተዛረበቶ። ግን ኣቦኣ ንዓኣ እውን ካብኡ ንኽትርሕቕ ነገራ። ክልቲኦም ግና ብጣዕሚ ይፋቐሩ ብምንባሮም ንናይ ኣቦኣ ዘረባ ሸለል ኢሎም ፍቕሮም ይቐጽሉ። ንእሽተን ዋላ ካብ ሰቦም ክውል ከይበሉ ብነጻነት ኣብ ከተማ ብሓደ ይዘሩ። ነዚ ዝረኣየ ኣቦኣ ንሰላም ንኤፍሬም ካብ ስራሕ ኣባረሮ። ኤፍሬም ካብ ስራሕ ምብራሩ ቂር ዋላ እንተበሎ ግና ኸኣ ብጣዕሚ ዘፍቅራ ጓል ምስኡ ስለ ዘላ ምንም ኣይመሰሎን። ጸባይ ኣቦኣ ሰላም ብደንቢ ትፈልጦ ስለ ዝነበረት ሕማቕ ነገር ከየጋጥም ብዝብል ካብቲ ዓዲ ንምጥፋእ ወሰኑ እሞ ሃንደበት ማንም ከይጠርጠሮም እንተሎ ካብቲ ዝነብሩሉ ዓዲ ጠፊኦም ናብ ካሊእ ዓዲ ኸዱ። ንሱ እናሰርሐ ዝቖጠበን ገንዘብ ነይረንኦ። ሰላም እውን ኣቦኣ ዝህባ ዝነበረ ገንዘብ ብምንባሩ ጠቕሊሎም ናብ ናይ ኤፍሬም ሒሳብ ቁጽሪ ኣእትዮም ሓድሽ ህይወት ምንባር ጀመሩ። ኣብቲ ዝኸድዎ ዓዲ እውን በተን ዝነበርኦም ገንዘብ ጽቡቕ እናነበሩ እናሃለዉ ኣብ መንጎ ግና ገንዘቦም ክመናመን ጀመረ። ደሓር ኤፍሬም ስራሕ ክደሊ ጀመረ። ግና ዓዲ ጓና ጸገም እንድዩ፣ ቀልጢፉ ስራሕ ክረክብ ኣይከኣለን። ብዙሕ ዜሩ ዜሩ ኣብ ሓደ ንእስ ዝበለ እንዳ ጣውላ ረዳት ኮይኑ ተቖጺሩ ምስራሕ ጀመረ። ንሳ እውን ኣብ ሓደ እንዳ ዳቦ ከም ሸያጢት ኮይና ተቖጸረት። ግና ናይ ክልቲኦም ክፍሊት ካብ ገዛ ክራይን ምግብን ሓሊፉ ካሊእ ነገር ዘግብር ኣይነበረን። በዚ ዝተጨናነቁ ክልቲኦም ኮፍ ኢሎም ዝኾነ ሓሳብ ሓሰቡ። ሓሳቦም እውን ንሳ ናብ ስዑድ ዓረብ ከይዳ ንምስራሕ እዩ። ሓደ ድርጅት ኣሎ፣ ንስራሕ ዝደልያ ደቂ ኣንስትዮ ብሕጋዊ መልክዕ ናብ ስዑድ ዓረብ እዩ ዝወስድ። ግና ብዝሕ ዝበለ ገንዘብ እዩ ዝሓትት። ደሓር ካብ ምግቦም እናቆጠቡ ገንዘቦም ንምስብሳብ ሓሰቡ እሞ ምስራሕ ጀመሩ። ከም ሓሳቦም ከብዶም እናቀጽዑ ገንዘብ እናቆጠቡ ፍርቂ ገንዘብ ሰብሰቡ። እቲ ፍርቂ ኸኣ ካብቲ ንኤፍሬም ዘስርሖ ወዲ ተለቂሖም ምስ ኣኸሉ ኣብ ሓጺር ግዘ ፕሮሰሳ ወዲኣ ናብ ስዑድ ዓረብ ከደት። ኣብ ስዑድ ዓረብ ከይዳ ስራሕ ምስ ጀመረት ኣብ ሓጺር ግዘ ገንዘብ ክትሰደሉ ጀመረት እሞ እቲ ልቓሕ ኣብ ሓጺር እዋን ከፊሉ ወድአ። ንሳ እውን ንኽልወጡ ብምሕሳብ በብጊዜኡ ገንዘብ ትሰደሉ። ንሱ ምንም ዘይረሓጸሉ ገንዘብ ንሳ ትሰደሉ ስለ ዝነበረት እቲ ገንዘብ ጠዓሞ እሞ ስራሕ ገዲፉ ድማ እቲ ትሰደሉ ገንዘብ ከጣፍእ ጀመረ። ኣቕሓ ግዛእ ኢላ ገንዘብ እንትትሰደሉ ኸኣ ቀስ እናበለ ይጥቀመሉ። እዚ እንትገብር ግና ንኣኣ ዘለዎ ፍቕሪ ኣይቀነሰን፣ ከም ቀደሙ እዩ ነይሩ። እቲ ምጥፋእ ገንዘብ ክገድፎ ይሓስብ እሞ ግና ኸኣ ይኣብዮ። ኣብቲ ዝሰርሐሉ ዝነበረ እንዳ ጣውላ ዝተፋለጦም ኣዕሩኽቲ ስለ ዝነበርዎ ምስኦም ኮይኑ እቲ ገንዘብ የጣፍኦ። እቲ ዝገዝኦ ኣቕሓ ፎቶ ኣልዒሉ ንኽሰደላ እንትትነግሮ ኣብ ሓደ እንዳ ፈርኒቸር ከይዱ ይጥይቕ እሞ ንበዓልቲ ገዛይ ከማርጻ እሞ ክመጽእ ኢሉ ፎቶ የልዕል። ደሓር ንዓኣ እዚ ገዚኤ እናበለ ይህባ። ድሕሪ 5 ዓመት እውን ሰላም ክትመጽእ ከም ዝደለየት ነገረቶ እሞ ኤፍሬም ግን ብጣዕሚ ተደናገጸ። ፍጹም ዘይተጸበዮ ነገር እዩ ነይሩ። ነቶም ኣዕሩኽቱ ንኸማኽርዎ እንትሓቶም እቲ ሓደ ሓሚመ በላ እሞ እቲ ገንዘብ ንሕክምና ከም ዝተጠቀምካሉ ንገራ ክብል ኣማኸሮ። ኤፍሬም እውን ስልኪ እንትትድውለሉ ብናይ ሕሙም ድምጺ ከዕልላ ጀመረ። ንሳ ሓሚመ እንትብላ ብጣዕሚ እያ ተደናጊጻ። ቀስ እናበለ ንሕክምና ብዙሕ ገንዘብ ስለ ዘውጽኦ ካብቲ ዝገዝእዎ ኣቑሑት ምሻጥ ጀሚረ እየ ክብል ክሕሱ ጀመረ። ንሳ ብጣዕሚ ተፍቅሮ ብምንባራ ዋና ነገር ጥዕናኻ እዩ እናበለት ትርበሽ። ንሱ ሓሲብዎ ዝነበረ ሓሚሙ እዩ ኢላ ንእሽተን ግዘ ኣብኡ ጸኒሓ ገንዘብ ክትሰደሉ እሞ ንኽቑጥብ እዩ ሓሲቡ ነይሩ። ንሳ ግን ብኣንጻሩ ንገንዘብ ክብል ንሱ ሓሚሙ ኣብዚ ኮፍ ኣይብልን ኢላ ተመሊሳ መጸት። ናብቲ ቅድሚ ሕዚ ተኻርዮምሉ ዝነበሩ ገዛ እንተኸደት ኣብቲ ገዛ ዳስ ተተኺሉ ብኽያት ሰምዐት። ብጣዕሚ ካብ መጠን ንላዕሊ ብምድንጋጽ እግራ እናጎተተት ከደት። ቅርብ ኢላ እንተሓተተት ናይቶም በዓል ገዛ ሰበይቶም ከም ዝሞተት ነገርዋ እሞ ንእሽተን ዕረፍቲ ተሰምዓ። ሓሚመ ኢልዋ ስለ ዝነበረ ሃንደበት ሞይቱ ድዩ ኢላ ደንጊጻ እያ ነይራ። ብዛዕባ ኤፍሬም እንትትሓትት ግን ቅድሚ ዝተወሰነ ኣዋርሕ ገዛ ከም ዝቐየረ ነገርዋ። ግና ትማሊ ኣብዚ ውዒሉ ኸይዱ እዩ ክብሉ መለሱላ። ኣብዚ ውዒሉ እንትብልዋ ኣመና ተደናገጸት። ማለት ኣብዚ ውዒሉ እንትብልዋ ዝኹሉ ሓሚመ ዝበላ ነገር ተዘከራ እሞ ተጋግዮም ከይኾኑ እንትትዛረቦም ሙሉእ መዓልቲ ኣብዚ እዩ ውዒሉ ኢሎም ምስኡ ካርታ እንትጻወቱ ዝመዝገቡሉ ዝነበሩ ወረቐት ኣርኣይዋ። ተደናጊጻ እውን ይሕስዋ ከም ዘሎ ተጠራጠረት እሞ ካብቲ ገዛ ወጺኣ ኸደት። ኣብ ሓደ ጽርግያ ጠጠው ኢላ ንሓደ በዓል ድንኳን ስልኪ ንኸድውላ ሓቲታ ደወለትሉ። ኤፍሬም እቲ ቁጽሪ ስለ ዘይፈልጦ ብጥዑም ድምጹ ሄሎ በለ። ሄሎ እንትትብሎ ድምጻ ሰሚዑ ብምድንጋጽ እናሰዓለ ከም ሕሙም ከዕልላ ጀመረ። መሊሳ ናይ መጀመርታ ድምጹ ምስ ሰምዐት በቃ ይሕስወኒ እዩ ዘሎ ኢላ ኣመነት። መጽየ እየ ኢላ ገዝኡ እንትትሓቶ ነቲ ሓደ ዓርኩ ሰዲዱ ንኸምጽኣ ገበሮ። ናብቲ ገዛ እንትትኣቱ ርእሱ ኣሲሩ ኩታ ተጎንጊኑ ጸንሓ እሞ ስቕ ኢላ ክትዕዘቦ ጀመረት። እንትረአ ግን ምቾት እምበር ዝኸፍኦ ዝሓመመ ይመስልን። ንምንታይ ከምኡ ከም ዝገበረ እንትትሓቶ ክሸፋፍና ሞከረ። ከም ዘየምልጥ ምስ ፈለጠ ግና ነቲ ገንዘብ ከም ዘጣፍኦ ብግልጺ ተዛረባ። ንሳ ነዚ ምስ ሰምዐት ብጣዕሚ ተናደደት። ካብ ኮፍ ዝበለቶ ተላዒላ እውን ዝቐለደ ዘጥፍአ እቲ ገንዘብ ከይኮነስ ብረሃጻ ብድኻማን ጉልበታን ከም ዝቐለደ ነጊራቶ ወጺኣ ኸደት። ንሱ ግብሩ ስለ ዘሕፈሮ ኣብ ዘለዎ ኮይኑ ኮፍ በለ። ነቲ ዓርኩ ናበይ ከም እትኸይድ ተኸታተላ ክብል ተዛረቦ። ንጊዜኡ ኣብ ሆቴል ዓራት ሓዘት እሞ ናብቲ ናይ መጀመርታ ዝተኻረዩሉ ገዛ ኸይዳ ተኻረየት። ድሕርዚ ኤፍሬም ብተደጋጋሚ እናኸደ ዋላ እንተለመና እንተ ንሳ ግና ምስማዕ ኣበየቶ። ቀጻሊ ህይወታ ከመይ ከም ዝኸውን እናሓሰበት ድማ እናበኸየት ትውዕል። ካብኣ ተስፋ ምስ ቆረጸ ካብቲ ገንዘብ ዘትረፎ ነይሩ ከይዱ ሃባ። ነቲ ገንዘብ ምስ ሃባ ተቐዳዲማ ምቑጻር ጀመረት። ምስ ቆጸረቶ እቲ ገንዘብ መሊሱ ናብ ዓዲ ዓረብ ከም ዝወስዳ ምስ ረኣየት ኣብ ሓጺር ግዘ መሊሳ ናብ ስዑድ ዓረብ ናብ ስደት ተመለሰት። ርክብ ኤፍሬምን ሰላምን ግና ኣብዚ ተወድአ። ዝኹሉ መስዋዕቲ ንፍቕሪ ኢላ ዝኸፈለቶ መስዋዕቲ ኣብ ጽቡቕ ኣየውዐላን። በዚ ነገር ድማ ኣመና ተጎድአት። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትሕመቑ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቑ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳይ ስለ ዝጸናሕኩም ካብ ልቢ እንዳመስገንኩ በዚ ክፍለየኩም። ሰሰናዩ።